أبتي كنتات بمليون برغت معرفت شعتات ورقاغتي عبد أولا زركحي تنحوا سلام كيبله حجي أورنيكس مليخي بلا عبد زنورتو أحدو إذ أورنيكس بهال مليئتون يرعا عزيز سلكي مخانو ذكرت نتزم لا ورقتيبو انت زفان وان مرصت كأسيلهون مملأتو كم دليت انت زخوهن مالتيو دليت كابت تقبرو اللبوتا كم زي لاقنا ذكرت أنت تسمك غاية تحزن ليني هرميلا إفريم هابته ملء سماوتو بس المود حتى ذات كتصله زي المود كنا حوصلو مرعو تريغي زبل حتو عينا نتأم تقرب لا عايفال بس سمعي أركب عبيلو عركي ويحوتيك لكلو حتى تا من السوق فولت أزد اليقوي نسلس تسمعها كيما لست اللسق بلاد أو كندوس الحين تا أبتت أبيلات أمتتو نوكا لحتو حلفه قالوا لا دقا جيركي أبزبل والك أوعدتو دما بتحيه أيتمر عخون سلازي دما يولدكم دارك حرغت مسود دقا لكيس كلا تفلتي طاولة يسعقين بران كمو زبل حتى الذي إلى مسحة التون طاولة أي تدهلن راسي عملو غنو مباركو ترجي خون خمس قابيز قبوا أزود دبزي أبالاتو بدك يا خفالو تدلي بلا نزبل زلو يأمنق يكون فرهات له دحر كم زفلت التون طاولة أو علم شعبيات بهال منقصة تراي كم زلو يزفلت بناتو الردادة أو علم سلسة منقصة ترايهم زلو كابزياتهم اتزحيلة هزبو قنباري بهال نزنا يباد مكونتات ون أي تقبلون أمريكان سوفيتن زي كألانا دو أزم بوجبوجات ويانا كخيلانا كبلي زوعل مريحنت يلزو تصوعهم فوليات فتراتات قالت أمر كفتصوم مغانو ميتصبع أتصححفو أول زحل سلازنا برا حتي توازم اللسات اللو كسفر نوح كيز يتفعلا دحري لعل حدا ساعات نفسها كابت أولانات أقبرت تنسوز قدفلا زي كسانتكنا مسأة وعزة مستملسات نزو دايزي مس عمر تغفلتو أرنيك مملا دا حقن دي تنعقا كي حتى تزملو تتريو تاي ملكي إلى عمر ون مليسو قرما بدحرينا دا انتاي لو متحفولنا مالتيو تايتو للا غير ميلا معكرني لهم يمسلو أقراونتكا ولا تبعتكا غمين مقانو بعلهم يتعفو زعباقا على كيفهم يتعفو صغاي تريون خلاص نعال حدهم مقابلو لكا هرميلا انتاي كم تبلن انتاي كم
كيحسب انطفأ كمزا تحبيهم ترى أكلاتا زسئلوا زلو كوين يسمعها صلاتا أتم سجر دوب زلو اليوم ويسيزم وجنا زبهالو حلفتي كتفليهم تسقما بزعبا زي بزح كيتحسب كنا كابون العلي زعز ما قداي نبره قال كفال مريت إيرترا بحيلتات إثيوبيا تتحيزيو صحي حيلا كم مهابا يقوارتسثن بعد ما قنا نابين إيرتراويان كتملس ناب زيت خللو درجة يبتصح كم زنبره تسمع منقستي إيرترا نباد مك التفو بحيل مليسو ناب زر الرب سلام كغرب زدليه يمثل نخت الزرارب عدل كتركب انتقونكا حيلي كهلوكا كم زدلي دقاقي ما تسمعو زنبرت قدايو حنساب كم تتصواداي كعسو كالك جيزي كم ممهر كوينو كواسا زمرت مرحي إثيوبيا أبكلتيو تعوث مسألة أغديمكا حدا كلتا قولنا إذا مزقب كايكونن زبولو حجي لتنسو كم مزقب شوتو زرعيو تنفاسات التغفل العلماء توقع الله اتي كن مهرومينا زبولون فرز رخبلو يمثل مرحة هاجرة بزيك العلم تماهيرناينا كبت سمعتو انتخونا قنا كابزو كوينات الترخبة مرتي ولا مغسب كم زينا بركة رداء عمدات من صبايا يدليان اتعنوتات دروي جمرنا براء أبدفعكم كازي تمكتو سراويت إثيوبيا كابتي زحزوو مليسكا كتو تصومي تغالن أتم كبر كيدا زخدو سراويت نسات حد ورحي دهايا تفقو قنون سم إسياسا فوركي كملسو زي كأل وقناتا تفراري قوم كسعز ملسو هرميلا أبتتصموا ناي هيوت حتو تاتا كتملس كتهك انورحت حجون ونانيت مدباتا كتكون كم زي تخيل تذكر كتم مهرديا ويسخ تسرح كتم مرعوديا ويسيك تسنح وزيئة حقرات كتر إديا ويسبت قوتات تراياق تبلي نزغل اختوسن حدا زرو أزقوتتن نكايدا قوية زدن نغنسب أي كم زولو تردعا السب أيزي أملاخ بزحات كابز خون نوح تسنيحو كم زولو ذكرت درقا كل التفلتو إيرتراوي أنك عريرونا قلنا تأمته انت يكون يحاسب لنا هلو يبل هيوتو دما أب زربازي متأت إي زرباز مركوسي مسلو نسب زي ملخ حدا زيغات رايا تفلت تماهيري إلينا أسو زنبري زمسلا نيرو مرحا قرابو غنو مهراتنا تحساسب أمن كم زي فتو أجهد يززارب سلس دما اتتصلقي ناي حبراوي زنبري نموسيك تذكرو قد نكونا سب سلطان هاجرا كابز قبقهم نلعلي كبري تواهبهم كوينهم ديهم بهيوت من أسياد زت العزلو حسبت اتنغو لينا زبلو كويناتكوا تصبق كيرهم يحزون نحسنون تتصنيحات سكرا كم موسين العلي أبزو كونتاتا حسن كم زتقما تأمنت موسي انتاي كقبر كم زنبوريو دقاقي مززرب حسن قنا انتاي كتقبر كم زنبراي يرئيوه أبقى ما قموتون حسن يتغانيرو كابوتشينو سمران ناستيت تسمعو زنبرت علالات كابز حسس نوي حكيرو الله
ዝኽሪ ሙሴ ናብ እምሮኣ ኣምፂኣ ክትዘናግዓ ቀነት ወይከ ኣብ ኣካላታት ተናዝዑ ፈሰስቲ ናብ ናይ ከተማ መንፈስ ክወስድዋ ይከኣሉን። ኣብዚ በረኻ እዚ እትሕይለሉ ስምዒት የፍልቑ ከም ዝነበሩ ተሰምዓ። ነዛ ነፍሳ በዓላ ጥራያ ዘላታ ክሳዕ ሕጂ ብኩነታት ተገፊዓ ኣብዚ ከም ዝበፅሐት ረኣየት። ብዘይ ምህዳማ ከይትጠዓስ ግና ንሱ ሕጂ እውን ጽቡቕ ኣማራፂ ኮይኑ ተራእያን። ኩነታታ ንዝፈጠሮ ሃዋህው ክኢላ ክትነብሮ ክትህቅን እያ ጸኒሓ። ከይፈለጠቶ መዓልታዊ ተስፋ ዘስንቓ ዝነበረ ጽላላ ሕጂ የለን። ድሕሪ ሞት ሓሰን በይና ንህይወታ ትፋጠጣ ከም ዘላ ተፈለጣ። ሓሰን ክሳዕ ክንድዚ ኣብ ውሽጣ ጽልዋ ከም ዝነበሮ ይፈለጠትን። ሕጂ ተመሊሳ ክትሓስቦ ኸላ ካብ ትርኢቱ ጀሚሩ ኩሉ ምንቅስቓሳቱ ይፍተዋ ከም ዝነበረ ገኒሓ ዝዓበጠቶ ስምዒት እውን ከም ዝነበራ ተኣመነት። ሓያል መርትዖታት እናቕረበ ዘእመና ዝነበረ ፍቃሪኣ ኣብ ዝበኸረሉ ካብ ኣዲኣን ኣቦኣን ኣሕዋታን ርሒቓ ብጽምዋን ፍርህን ተወሪራ ብዝነበረትሉ ጊዜ ሓሰን ጥራይ ብናይ ትብዓት ጃልባ ከም ዘስክራ ዘከረት። ንሱ እኳ ኣብዚ ዘሎስ እናበለት ነቲ ጉዕዞ ትኸዶ ከም ዝነበረት እውን ተመሊሳ ረኣየት። ኣብዚ ግዜ እዚ ሓሰን ዝኽሩ ከም ዓብዪ ሕያብ ሓዲጉላ ከም ዝሓለፈ ዘከረት። ብትዝታ ምስኣ ክነብር ምዃኑ ብተፈለጣ መሊሱ ሕማቕ ተሰምዓ። ካብዚ መዋፅኦ እንተኾነ ኢላ እውን ዝኽሪ ሙሴ ደጊማ ናብ ኣእምሮኣ ክተምጽእ ተቓለሰት። መቀላሳ ንርእሱ ኣገረማ። ካብ ትንፋሳ ብዙሕ ዘይተፈንተተ ዝመስላ ዝነበረ ሙሴ ሕጂ ከተለልዮ ዘይትኽእለሉ ራሕቂ ምስፋሩ ኣተሓሳሰባ እንታይ ከም ዘጉደለት ወይ እንታይ ከም ዝወሰኸት ክትፍትሽ ፈተነት። ክትረኽቦ ይከኣለትን። ሓደ ነገር ግና ተቐይሩሎ። ምስ ነብሳ ብሓቂ ክትጸባጸብ ነበራ። ደጊም ብፍርሄት ትነብረሉ ጊዜ ክብቅዕ ኣለዎ። ነብሳን ካልእን ከተታልል የብላን። ወረቐታ ናድያ ረኸበት። ኣብ ልዕሊኡ ድማ ሓሳባታ ከተሰፍር ጀመረት። ንሙሴ ካብ እትጽሕፈሉ ነዊሕ ኣይገበረን። ምናልባት ገለ ዋርሕ ይሓሊፉ። ከምዚ ዓይነት ደብዳቤ ግና ጽሒፋትሉ ይትፈልጥን። ጽሒፋ ምስ ወድአት ምስሊ ሓሰን ሕያው ኮይኑ መጻ። ስለምንታይ ዳ ከምኡ ዓይነት ደብዳቤ ጽሒፍክሉ ኢሉ ክሓታውን ሰምዓቶ። ከታልሎ ይደለኹም መዓስ እሞ ታሊልክዮ? ለምንቲ እኮ ይኽ ነርኪ? እንታይ ዶ ዝገበርክዮሎይ? ሙሴ ንሱ ዝበለጸ ምርጫ ምዃኑ እዩ ዝፈልጥ። ነዛ ደብዳቤ ክሳዕ ዘንብባ ማለት እዩ። ሕጂ መን ዶ ረኺብኪ ኢኺ? ፍሽኽ ኢሉ ኽጥምታ ሰኣለት። እቲ ፍሽኽታ ንባዕሉ ገለ ደስታ ጓሃረላ። ፈቲካኒ ሓሰን ብዘይ ቃል ምስኢነካ ሕጂ ተትህሉስ? ሕጂ እንተዝህሉኸ እንታይ ምገበርኪ? ወላ ሓንቲ ምገበርኩን። ትሕዝን ዲኻ ነርካ። ሕጂ ግና ናይ ወላሕደ ይኮንካን። ካብዚ መንጠልኩኸ የብለይን ማለት እዩ።
ናይ ባሕቂ ዲኺ ሄርሜላ ነዚ ኩሉ ትብልዮ ዘለኺ ኩሉ ሓቂ ዘይምዃኑ ዘከረት ገለ ሓቅነት ግና ነይርዎ እዚ ምግላፅ እዚ ኣብ ቅድሚ ዝኾነ ሰብ ዓዊላ ክትዛረቦ ዘይትኽእል ምስጢር ኮና ነዚ ምስጢር እዚ ሓሰን እውን ክሰምዖ የፍቀደትሉን ነይራ እዚ ስምዒት እዚ ብዘይካ ንዓኣ ንሓደ እኳ ዘይምልከት ምዃኑ ምስ ርእሳ ተሰማምዐት ስለምንታይ ግና ከምኡ ኢሉ ክፅሒፍ ክሉ ሓሰን መሊሱ ሓተታ ክንደይ ግዜ እሞ ክነግረካ ሓሰን ናይ ባሕቂ ስለ ዝፈትወክ ከም ዝግባእ ከም ዘየፍቅሮ ክነግሮ ዘለኒ ሙሴ ንዑ ትግብኦ ዲ ክብል ወላ ትበቕዖ ንዑ ትኾነ ክረክብ ኣለዎ ንስኽ እንታይ ኮንክ እያ ትርኢ እንዲኻ ዘለኻ ገለ ክፋለይ ተወሲዱኒ ብህይወት ዘየለ ሰብ ክወስደኪ ይክእልኒ ንስኻ ወሲድካኒ ይፈልኩኻን ሕርቃና ኣገርማ ወላ ሓንቲ ዘሕርቕ ይብልክን ኣነ እውን ክወስደኪ ይክእልኒ ነይረ ኩነታት ይቐይርኒ ምናልባት ከም መዋፅኢ ስለ ዝረኣኹ የፈትየካ ዝኸውን ኣብ ኣስመራ እንተዝረኽባካ ምፈተኹኻ ዶ እንዴ ሕጂ ግና ኣነ ካልእ ሰብ እየ መሊሳ ናብ ሓሳብ ጠሓለት ገዛኢት ኣእምሮኣ ክትከውን ሓለነት እንተኽኢላ እውን መላኺት ስምዒታታ ክትከውን ሓንሓነት ዝኾነ ክሳዕ ዝኸውን ግና ምስ ውሽጣ ብሓቅነት ክትነብር ወሰነት መዓስ ክትሰድሉ ገና ውሽጠይ ፈቲሸ ይወዳእኩን ነዚ ዝፀሓፍክዎ ደጋጊመ ከንብበ ዝብል መልሲ ሂባ ጥራይ ናብ ክውንነት ተመልሰት ደብዳቤ ክትልእኽ እንተኾይና እቲ ዘተኣማምን መገዲ ሰብ ረኺባ ክትሰደዩ ኣገልግሎት ፖስታ ካብ ዘቋርፅ ገለ እዋን ኮይንዎ ነበረ ብዘይ ሙሴ ንነብሳ ክትቀርጻ ጀመረት ዓብዪ ነገር ካብ ህይወታ ከም እተመንዝዐ ክስምዓ ተጸበየት ነዚ ስምዒት እዚ ተኪዛ ወይ ዋላ ልቂሳ ክትሓልፎ መዲባያ ምእንቲ ሙሴን ምእንቲ ሕልናኣን ሓደ መዓልቲ ሕሊፋ ለይቲ ደቂሳ ምስ ተስእት ኣብ ክንዲ ሓዘን ገለ ናጽነት ስለ ተሰምዓ ተገረመት መራሕ ብርኪዶም ኣርሒቑ ብምጋሹ ብዘይካቲ ኣብ ሰሙን ሓንሳእ ዝበጽሓ ናይ ውሕዳት ምግብና ካልእ ስራሕ ኣይነበራን ንግሆ ተሲኣ ምውስዋስ ኣካላት ክትገብር ጀመረት ክትጐይይን ክትንቀሳቐስን ከላውን ሓሰን ይመርሓ ክትደክመን ከላ ኣጀቑባ ካብውን ላዕለ ክትገብር ትኽእል እንዲኺ እናበለየ ተባብዓ እናሓንሳ ንሱ ዘይብሉዋ ብትጐየሉ ግና ቀልጢፋ ትደክም እሞ ናብ ቦታኣ ትምለስ ገና ወናኒት ነብሳ ስለ ዘይኮነዶ ትኸውን እውን ንሕልናኣ ትሓትት ባዕላ ንባዕላ ከም ዝመለሰቶ ግና ከምኡ ይኮነን ንሳያ ንሓሰን ናብ እምሮኣ ተምጽኦ ዘላ ንሱ ኣብቲ ዝዓርፈሉ ቦታ እዩ ሰፊሩ እቲ ናይ ትብዓት መንፈሱ የሰንያ ምህላው ግና ኣይጸላእቶን ከባቢኣ ክትፈልጥ ከም ዘለዋ እውን እናዘከረት ኣብቲ ቀላጥ መሬት ተዘዋወር ፈለማ ክውሕ ጥዋ ዝደለዩ ዝመስልዋ ዝነበሩ ጎቦታት ልክዕ ከም ርሻናት ኣስመራ ክትሪኦም ጀመረት
ኣብ ልዕሊኦም ዝበቑሉ ቆጽልን እሾኽን ዘፋረቑ እዋሙን ምልክት ጽንዓትን ተጸዋርነትን ኮይኖም ይረአይዋ። ካብ ዋሕዲ ማይ ተላዕለ መጠን ኣቝጽልቶም ኣንኢሶም ዝቕጽሉ ቅንጹባት ኣእዋም ብሰንኪ ዝሕሰም ይመስል ገራጫትን ኣሸኻትን እዮም። ንዝቐረቦም ዘበለ ይወግኡ። ከምኣቶም ኮይና ኸይትኸውን ንርእሳ ትሓትት። በዘይካ ምስ ዑመር ማንጁስ ምስ ካልኦት ዳርጋ ይትዕልልን እያ። ካብ ሰላምታ ዝሓልፍ ሌላ ዘለዎ ሰብ ኣብ ጥቓኣ የለን። ካልእ ሰብ ተላልያ መሊሳ ካብ እትሓዝን ሓድሽ ሰብ ዘይምልላይ መረጸት። ኣብ ሓይላ ዝነበሩ ምስኣ ዝሰሓቑን ዘዕለሉን ሕጂ ኣብ ዘይትረኽቦም ቦታ እዮም ሰፊሮም። መረረው ከም እተሰውዕ እውን ዛይድ ዕሊላታ ነበረት። ናይ ወዲ ከረን ስንክልና ሰሚዓ እውን ኣዝያ ሓዘነት። ቅልጡፍ ዝምንቅስቓሳት ወዲ ከረን ሕጂ ለሚሱ ከመይ ህይወቱ ክመራሕ ምዃኑ ምቕራጻ ጸገማ። እዚ ቅድሚ ኩናት ዝነበረ ሰሓቕን ላግፅን ብርሑቕ ከድምጽ ተሰምዖ። ናይ ዕሽነት ቃና ዘለዎ ኮይኑ ተሰምዓ። ኣብ ልዕሊ ህይወትካን መጻኢኻን ምልጋጽ። ሕጂ ግና ከይሰሓቐትን ከይበኸየትን ክትቅጽል መረጸት። ጽባሕ እንታይ ሒዛ ከም እትመጻ ኣይትፈልጥን እያ። ካብ ብጽባሕ እትጭነቕ ግና ንነፍሲ ወከፍ መዓልቲ እናስተማቐረት ክትሓልፍ ሓለነት። ካልኦት ከም ዝደልዩ ዓይነት ዘይኮነትሲ ከምቲ ነፍሳ ክትኮኖ ትደሊ ኮይና ክትነብር መዲባያ። ሕንጻጻት ካልኦት ክትሕሉ ሰንከልከል ከይትብል ኣብቲ ማንም ክሕንጽጾ ዘይክእል ጎደና ናጻ ኮይና ክትንቀሳቐስ ሓለመት። ሓደ ምሸት ምንጻፋ ካብ ንእድያ ኣልዒላ ንግዳም ወጸት። ካብቲ ህድሞ ፍንትት ኢላ መሬት ርግጽ ርግጽ ኣቢላ ኣንጸፈት እሞ ተጋዲማ ናብ ላዕልን ከዕረረት። ጽሩይ ሰማይ ሃብቲ ከዋኽብቲ ዘርጊሑ ይጥምታ። ብሕልናኣ ናብዚ ነፃ ሃዋሁ በረረት። ስሕበት መሬት ኣብዘይ ሒዛ ብናጽነት ኣብ መንጎቶም ብርሃናት ከም ድለያ ከተንሳፍፍ ነዛ ሩሓ ቐረጸታ። ኣብቲ ክፉት ጐልጐል መልክዕ ስሉም ሰማይ ጐልቢብዋ። እቲ ነዚ ኹሉ ዘወቀበ ሓይሊ ድማ ኣጽሊልዋ። ልዋም ለይቲ ሓደረት። ካብታ ለይትንንየው በርባዕተ መናድቕን ሓመድን ተዓቢጣ ከይተሓድር መደበት። ናጽነት ኣብ እተኸልኣትሉ ኩነታት ናጻ ኾይና ክትነብር ሓለነት።